መጻኹም እንኳዕ ብሰላም መጻእኽን ለካቲት 47 በመጀመሪያ በጸሎትና ክንጅምር አቦይ ሊቀ ጥበብ ቀሺ ኤርምያስ አውዚኦም እኒአው ፕሊዝ ናብ ስቴጅ ተዓዲምኩም እኒአኹም ብጸሎት ክንጅምር ካብ ሞመንት ኦፍ ሳይለንስ እኒአናዩ ካብ ኢንትሮዳክሽን እኒአናዩ በመጀመሪያ ናቦና እስቲ ኣጠቕዕሎም እስቲ ነዚ በዓል እዚ ብከምዚ መልክዑ ማዕሪጉ ክሓልፍ ዘተሓባበርኩምን ላዕሊ ታሕትን ዝበልኩምን ኮሚቴ ናይዚ በዓል እዚ ከምኡውን ነዚ በዓል እዚ ዝምልከተኩም ኣብዚ ኣዳራሽ እዚ ተዓዲምኩም ዘለኹም ተጋሩን ተተውስ ተጋሩን ኩልኹም ብእግዚኣብሔር ስም ከመይ ውዒላትኩም እንኳዕ ብከምዚ መልክዑ ኣራኸበና ኣሜን። ሕራይ እሞ ናይ ኩሉ ነገር መጀመርን ልዕሊ ኩሉ ዝኾነን ጸሎት ስለ ዝኾነ ብጸሎት ክንጅምር ኢና ማለት እዩና ንጸሎት ንዳሎ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኦ ጎይታና አምላኽና ናይ ፍጥረታት ኩሉ ፈጣሪ ቅድሚ ዓለም ዝነበርካ ብማእኸል ዓለም ዘለኻ ድሓር እውን ድማ ነቲ ዝረአን ዘይረአን ዓለም ካብ ምንባር ናብ ዘይምንባር ሕሊፍካ ብልዕልና ብቅድስና ብኽብሪ ንዘለዓለም ትነብር ኣምላኽና መድሃኒ ዓለም ነቲ ዝኒአናሉ መከራ ኣኺልካ ብከምዚ መልክዑ ኣብዚ ስለ ዘረኸብካና ምስጉን ኢኻ እሞ ነመስግነካ ኣለና። ኣምላኽና መድሃኒ ዓለም ባዕልኻ ለምኑ ክወሃበኩም እዩ ድለዩ ክትረኽቡ ኢኹም ኣንኳሕኩ ክኽፈተልኩም እዩ ኢልካና ኢኻ እሞ ንህዝብና ሰላም ጎዲድዎ ሰላም ንልምነካ ኣለና እሞ እቲ ፍጹም ዝኾነ ሰላምና ነቲ ሰላም ሲኢኑ ዝኒሄ ህዝብና ክትዕድለልና ንምሕፀነካ ኣለና። ኣምላኽና መድሃኒ ዓለም ንስኻ ብክልተ ዓሳን ብሓሙሽተ እንጀራን ን5,000 ህዝቢ ትምግብ ከምኡውን ነቶም ንዓኻ ዝኣምኑን ብኣኻ ዘምልኹ ዝነበሩ እስራኤላውያን እንሆ መና ካብ ደመና ወሪድካ ትምግብ ኣምላኽ ኢኻ እሞ ነቲ ብጥሜትን ብፅምእን ዝሳቐዘሉ ህዝብና ብበረኸትካ ንኽትምግበልና ከምኡውን ድማ ከምቲ ንቅዱስ ዳዊትን ንቅዱስ ጌዴዎንን ንቅዱስ ሳምሶንን ሓይሉ ዝሃብካዮም ነቶም ንህዝቦምን ሃገሮምን ክብሉ ላዕልን ታሕትን ዝብሉ ዘለዉ ደቅና ሓይልኻ ክትዕድለልና ነቶም ዝመርሑ ዘለዉ እውን ከምቲ ንጠቢብ ሰሎሞን ጥበቡ ዝሃብካዮ ጥበብካ ክትዕድለልና እቲ ቅዱስ ዝኾነ ስምካ ኣብዚ ኮይንና ከምዚ እናበልና ንፅውዕ ኣለና። ኣብ ሰማይ ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከም ዝኾነ ከምኡውን ኣብ ምድሪ ይኹን ናይ ዕለት ምግብና ሎሚ ሃበልና ንሕና ንዝበደሉና በደሎም ከም ንሓድገሎም በደልና ሕደገልና ካብ ክፉ ነገር ዳ ድሕነናን ባልሃናን እምበር ናብ ፈተና ሳይትእትወና መንግስትን ሓይልን ምስጋናን ንዘለዓለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ንብለኪ ኣለና። ብሓሳብኪ ድንግል ኢኺ ብስጋኹን ድንግል ኢኺ ናይ ጎይታ ሰራዊት ናይ እግዚኣብሔር ኣዶ ሰላምታ ንዓኺ ይኹን ካብ ኣንስቲ ቡሩኽቲ ንስኺ ኢኺ ናይ ከርስኺ ፍረ እውን ቡሩኽ እዩ። ኦ ጸጋ ዝመልአኪ ደስ ይበልኪ እግዚኣብሔር ምሳኺ እዩ እሞ ካብ ፍቁር ወድኺ ጎይታና ኢየሱስ ክርስቶስ ምሕረት ለምንልና ሓጢኣትና ይቕረ ምእንቲ ክብለልና ኣሜን። ናይ እግዚኣብሔር ኣብ ጸጋ ናይ እግዚኣብሔር ወልዲ ፍቕሪ ናይ እግዚኣብሔር መንፈስ ቅዱስ ስምረትን ሓድነትን ምስ ኩላትና ይኹን ኣሜን። እግዚኣብሔር ይመስገን። ዕርፍ ዕርፍ በሉ ኣሜን። እሺ ካብዚ ቀፂሉ ለለ ሞመንት ኦፍ ሳይለንስ ንዞም ኣሕዋትና እንተሰው ክንገብርና ካብኡ ቀፂሉ ለለ ናሽናል ትግራይ ናሽናል ኤንተም ክንገብር ኢና በይዛኹም ኣብ ደገነ ኣብቲ መጨረሻ ፓርት ዘለኹም ናብ ዝንዑ ቀረብ በሉ እሞ we will do a moment of silence for 50 seconds. በይዛኹም በለለኹም ቦታ ተልዓሉ ሞመንት ኦፍ ሳይለንስ ኣብ ለለኹም ቆዊዕኹም ኣልዒልኹም መዘከርታ እዩ። Okay, thank you. يغنينا كاوز قصيدة دما تطوي لكم تلهم ناي تقرأي ناشونال عندك ويجاتنا. Sorry.
مرزقها على العافية بمغنيات مبل 47 عمد مجمع برتاو قالسي حزب تግራይ بعد 11 لكاتي استوهبه ودوا مجلسي زخبركا وشت عدل وزعل تركب جግና حزب تግራይ زخبركا جግنا سراوي تግራይ زخبركم አባላት ህወሓት زخبركم جጋኑ ደቂ ትግራይ ቅድሞ ሁሉ ናብዛ ምልክት ጽንዓትና ጀግንነትና ዝኾነት ታሪኻዊት ዕለት 11 ለካቲት መበል 47 ዓመት እንኳ ኣብፅሐኩም ኣብፅሐና እንትንብል ውድብኩም ህዝባውያን ሓርነት ትግራይ ዝለዓለ ናይ ቃልሲ ጽንዓትን ሓበንን ይስምዖ ለካቲት 11 ህዝቢ ትግራይ ንዘመናት ኣብ ልዕልዩ ተጻዒኑ ዝነበረ ብሄራውን ደርባውን ዕብለላ ቀንጢጡ መቑሕ ባርነት ዝበጠሰላ ዝወለዶ ጥሜት ሕማም ምሕር ድኽነትን ድንቁርናን ካብ ስሩ ምሕው ንምድልባይ ርእሱ ኣቕኒዑ ክኸይድ ንምግባር ምቹው ኩነታት ክፍጠር ዝገበረት ዕለት እያ ነዛ ዕለት በብዓመቱ እንትነኽብራ ናብዚ ደረጃ ዘብፅሑና ስዋዓት እንዝክረላ ዝተፈጸሙ መስደመማት ታሪኻት ንግምግመላ በኳሪት ልደት ናይ ሓድሽ ምዕራፍ ምንጪ ብሄራዊ ኩርዓትናን መግለጺት ሓጺናዊ ጽንዓትናን ጀግንነትናን ተዓዋታይነትናን ስለ ዝኾነት ብቐንዱ ድማ ካብቲ ሕሉፍ መሪር ግን ድማ ዕውት ጉዕዞ ቃልስና ንናይ ሎሚ ቃልስናን ጉዕዞናን ዘይነጽፍ ትምህርቲ ንምርካብ እዩ ትቐንዲ ዕላማ ዝሓለፈ ጉዕዞ 17 ዓመት ዕጥቃዊ ቃልስና እንትጅመር ብዘይካ እቶም ርሑቕ ኣሚቶም ኣብ ቁሉዕ ዕላማ ህዝቦምን ተኣማሚኖም ዝተለዓሉ ውሑዳት ተጋደልቲ ካልእ ናብዚ ደረጃ ዘይክበፅሑ እዮም ኢሉ ዝገመተ ኣይነበረን ሕወሓት ናይ ኩናት ሳዕቤት ኣጸቢቑ ስለ ዝርዳእ ኩናት ከም መማረፂ ወሲዱ ኣይፈልጥን ናይ ሰላም መማረፅታት ዓፅዩ ብሓይሉ ክገብጥ ንዝመፀና ግን ክብሪ ዓዱን ህዝቡን ዋጋ ዕዳጋ ዘቕርብን ኩሉ ዓይነት ዋጋ ዝኸፍልን ውድብን እዩ ኣንጻር ደርጊ ዝተወልዐ ኩናት እውን መማረፅታት ተዓፅዩ ዝኣተወ ናይ መወዳእታ መማረፂ ነይሩ ብትሑት ዓቕሚ ኣብ ኣፍሪካ ተወዳዳራይ ዘይብሉ ሰራዊት ሃኒፀ ኢሉ ዝምካሕ ምስ ዝነበረ ገዚፍ ግን ድማ ዓምባኽ ፀረ ህዝቢ ሰራዊት ደርግን ካልኦት ሓይልታት ምድሕርሓርን ገጢሙ ግብኣተ መሬቱን ከእትይዎም እዩ ነቲ ዋርድያ ድኽነትን ድሕረትን ዝነበረ ፋሽታዊ ስርዓት ደርጊ ብምውቃል ሕገ መንግስታዊ ስርዓት ክትክል ኩሎም ብሄራት ብሄረሰባትን ህዝባትን ኢትዮጵያ ብማሕረ ዝነብሩላ ዓዲ ክትነፅ ካብ ጫፍ ናብ ጫፍ ሰላም ክሰፍን ዲሞክራሲ ክምዕብልን ቁልጡፍ ልምዓትን ዕብየትን ከረጋግፅ ብምግባር ብድኽነት ትፍለጥ ዝነበረት ዓዲ ብቁልጡፍ ዕብየትን ኩሉ ግዜ ሓዱሽ ልምዓትን ለውጥን ዝረአየላ ክትከውንን ኣብ ዓለም ሽማ ብኣወንታ ክለዓል ዝጀመረት ኩነታት ተፈጢሩ ምንባር ይፍለጥ እዩ ምንጭ ኩሎም ዓወታትና ድማ ቁኑዕ ዕላማ ሓጺናዊ ጽንዓት ጀግንነትን ተወፋይነትን ዘይነጽፍ ህዝባዊ ፍቕርን ድጋፍን እዩ ብቑዕ ኣመራርሓ እዮም እዞም ፍልፍል ዓወታትና ሕዚ እውን ንቕድሚት ዘገልግሉ ክብርታትና እዮም ኣብ ዝሓለፉ 3-4 ዓመታት ብሽም ለውጢ ናብ ስልጣን ዝመፀ ፋሽታዊ ጉጅለ ንኢህወደግ ኣፍሪሱ ብሽም ፓርቲ ብልጽግና ምስተኮ ሕገ መንግስታዊ ፌደራላዊ ስርዓት ባህዳዊ ስርዓት ክትክእ ህርግድ ክብል ጀሚሩ እዩ ኣብ ግዜ ኢህወደግ ዝነበሩ ድኽመታት ብምዕማቕ ነተን ጽቡቓት ጅማሮታት ሓጢጡ ብምድርባይን ናብ ፍጹም ፀረ ህዝብነት ተሰጋገሩ ሃገር ሰላም ሓሪምዋ ካብ ጫፍ ናብ ጫፍ ህውከት ዓሲሉ ብጅምላ ምቕታል ምፍንቓል መዓልታዊ ህይወት ኮይኑ ቀፂሉ እዩ ኣብ ኩለን ክልላት ህዝቢ ዝተመረፀ መንግስቲ ኣፍሪሱ ናብ ባዕሉ ምስለኛታት ኣቐሚጡ መንገዱ ልምዓት ሰላምን ዲሞክራሲን ተኾሊፉ እዩ ብሰንኪ ዘይምርግጋዕን ስእነት ሰላምን ዲፕሎማቲክ ማሕበረሰብ ዓለም ክሃድምን ማእኸልነታን ናሰኣነት ክትከይድን ጀሚሩ እዩ ኣብ ልዕሊ ህዝቢ ትግራይ ንልዕሊ 30 ዓመታት ናተኻየደ ዝፀንሐ ናይ ፀለመ ወፍሪ ኣብ ዝሓለፉ 3-4 ዓመታት ናብ ዝለዓለ ብርኩል በፂሑ ተቓሊስና ዘሰዓርናዮም ምድረ ምድሕርሓር ሓመዶም ነጊፎም ብምትሳእ
በትረ ስልጣን ገቢቶም ከበኣሱና ጀሚሮም ንህዝቢ ትግራይ ምፅራፍ ምውራድ ምእሳር ምቕታል ምፍንቓልን ምብስባስን ቀፂሉ ህዝቢ ትግራይን ብሕወሓት ዝምራሕ መንግስቲ ትግራይን ግን ሰላማውን ሕጋውን ፖለቲካዊ ቃልሶ ተናኺሩ ብምቕፃል ናይ ኩናት ሕልሞም ከምክን ፂዒር እዩ ካብዚ ቀፂሉ ድማ እንታይ እዩ ናብዞም ጠበኛታት ተዋታታት ናእቲ በቃ እስካዕ ዝመፁ ናብዚ استوجعوا مسي أجوجوا لهم كان فلان عادي مسيهم كان دنفر كان واشنطن دي سي كان كاليفورنيا أولا كاليفورنيا هذا نارسيش كمسيهم كشاوتنا يوم thank you
دكنا جن حدرا بسماي حدرا بمدري كي تفنيو كي تبانيو مهابو فغري عدي كي تمارر كي تسماسل لابي كي يمل زي باللي تواري عدي كي تكون حتى توا كي سمعا كي تمل بيني تعريفه زي باللي عصاو بري كاول بأمينكم قالنا مسو من تتقرأيو كلهم برخاز وصو أمو حدرا حدنتكم ونحلو بقليلو ننو عدكم كي تراغسو أكادرانو داري رئيس كنت شكاو شغالت بيتسمى لحد العقل سلسة سمت مجرد قولي كلنا يدرك زايد زغلو زهابنا حدرا توصنا برخا عركمنا الله ناديخا اي حقزنا يا نبغا ماسينا حاميغا قالكا طوميو حاميمو ودخا اتام عرتي كرعته ديخا تام كله تفتو طمينا ميدا وصيا نوعتا فسيساتو دقي كفي اللي شغل اللي يدقسالو خيلا لبنا تنكيفاتو اتان تايلبوخ نغركا كله دي چريبو هزبي بزمك حيدا زمن طالمو غزاهم سومنا تقل ما يحرمو تعقلم حركات حرساي يا ابوها بركو طالمو حاوكا زبلع سينس مسحن درارن قصل غيرو تاديها وانت قبرو مصنقا مسلمت العالم
تمناشي واتكا عصوم كذا خيدا رحري عتو تي واتكا خدكم لوز وسخالو يسبغا كل ما مرس عتو ما تفريدهم لو بدحريخا كم تاز قدبكا يا حزبغا خصنتو كله خبيبهم أتا من داي لو بغ نغركا من داي قف عزيز الصحاب مقزا مربطهم بزحات وقنات كون مدحاني سينهم يوم ويتهم Pokoknya aku kesana seberat. تشكرنا كمي كم تنغنا إيدي إدكاد وعينا سنسنة فترنا قال كان نخبر حدرها خيطان كل كان تكبرنا كله يتزافعان علمون سما مزريباتنا كل زي نغنا كما من عرة تحت رخاصة ليبو حنيقا خفتي برخاص وفرة وتانسو تدقوار مر زي فاتورة نسو تديفاي تبعال ستم سرة أتانا تناولادو تابلكا دي أبدا تتعادقا سرة يقواش علو قنبار راي ملسن يلو صلاة خي قبرة يقواش علو قنبار راي ملسن يلو صلاة خي قبرة تنيفاي يا تابوكا نايدا كاتي دريتنا يتسرقا تسرق قرعات سر حدنا سر تبعت هو سر سحول مسيحا يلون برشو مرتا قشقوا على مارة هو أتا تنايتون جاقانونا ستم سر زي عرى زي بني زي الرفز المحدرة توعرون شفونا تنتينا تعاتيقاتو ناي جاقانو سر اتجقنا حوون جنوس دارو تعاتيقونا ولد سر تدبسكو تسواقي رزا حدركو كلكم زكال كواقان دوستواركو من زي حربتك مخانو وابيه چلع يستقربكو من زي حربتك مخانو وابيه چلع يستقربكو كاب حجي يلن تقراي بالفر بسرور راي تكالنا بتقراي قس كابزر سر لينا سر جقانو نفتار يوم منبر نقزات سرسون زيننو جقانو سرينا سبدرب سر عوام قلات وكاي شرارو شره أنت سررينا سرنا يجكانو أسمع عقامة تنبيه نندرتا رايا سامره سررينا سرتم تجارو نسلاي ويني الناتي نبالو زبارو سررينا سر حليتا العالم تسمله نشكي شاغر بينو بغاندل منزغتمه سرارينا سر حليتا العالم تسدممه مشدي شاغر بينو بغاندل منزغتمه حدا الشيخ زهاجم ولدو تانكس بغلاشن زمار خالدو اتم سبات غربناكو بغاندي جميرو مرفع زوننا ابقال يهلودو اتا عادلو مندو بدو تجيفي انت نعغاندي انت مدحني انت ستاريه انت حنفنايه سررينا سر جغانو عاديهم ويه وننايتم زوينو نصورة تنبر مجزاتي چقونا ويكا زيدنو اتا سررينا سر فرنا يلكاتي سر مننت سر جننت سر سرعات سر عوات سر حدنت سر تبعات هو اتا نسوميوم تنصريا تقارو نزل عايز درعمو كم نعوين دحارو سررينا سر ناي تقراواي نقولهم صلاتو ابيلوهم واي نقولهم صلاتو ابيلوهم واي تاريخ الله وزكال سجقن حدره
ናየታቱ ወሲዱ ምንም ዘይደል መብረ ንስዩ ትዴፈይ ናይታ ወርቃዊት ወርሒ ለካቲት ፍረ ንስዩ ትዴፈይ ናይታ ወርቃዊት ወርሒ ለካቲት ፍረ እስኪ ዕልል በሉለይ ንትዴፈይ ትዴፈይ አንታ መሸበጥየ አንታ ክብረት ናተይ አንታ መድሕን ህዝበይ አንታ ናይ ምንባር ተስፋይ ናይ ቦታቶም ዕድሪ ዝወረሱ ወነ ምስዝናር ታሪክ ሰሪሖም ኣለው ብቐሊል ዘይውጋዕ ዘይንቀር ትግራይ ከይትድፈር ዳግም ከይትውረር ብቐትሪ ብለይቲ ይኳሽሕ ኣለው ነታ ንምነያ ዓባይ ሃገር ብቐትሪ ብለይቲ ይኳሽሕ ኣለው ነታ ንምነያ ዓባይ ሃገር ደጊምስ ያኽልና ምዞም ደናቑር ዘይብሎም ተገለ ደምካ ኣብሲስካ ዳስ እንዳ ክንዲ ዝሃብካዮም ሃገር ከይትፈላለ ኩሉ እኳ ዓጠቓልካ ኣንጻርካ ተላዒሉ ትምካሕተኛ ዘበለ ቻው በቃ ተፈላሊና ኣለና ምዛኽ ሓዳም ነቓዕ ብርለ ቻው በቃ ተፈላሊና ኣለና ምዛ ካሕዳም ነቓዕ ብርለ
Say,